ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተልና ድማ ንዕድም። ኣብ ኲናት ተጸሚዱ ዘሎ ፕሬዚደንት ዩክሬን ቭላድሚር ዘለንስኪ ኣብ ኣፍሪካ ታሪኻዊ ምብጻሕ ኣካይዱ። እቲ ትማሊ ሓሙስ ናብ ደቡብ ኣፍሪካ ዝኣተወ ዘለንስኪ ምስ ፕሬዚደንት ደቡብ ኣፍሪካ ተራኺቡ ተዘራሪቡ። ሩስያ ምስ ኣፍሪካ ዘለዋ ጸጥታዊ ምትእስሳር እናሓየለቶ ኣብ ዝኸደሉ ዘላ እዋን፣ ዘለንስኪ ናብቲ ኣህጉር ምብጽሑ ዲፕሎማስያዊ ዓወት ምዃኑ እዩ ዝግለጽ ዘሎ። እቲ ንፈለማ እዋን ናብ ኣፍሪቃ ወግዓዊ ምብጻሕ ዘካየደ ዩክሬናዊ መራሒ፣ ብሰንኪ ሩስያ ዘካየደቶ ብዙሕ ሰባት ዝቐተለት ሓድሽ መጥቃዕቲ ሚሳኤል ግን መገሽኡ ክሕጽሮ ተገዲዱ እዩ። ፕሬዚደንት ራማፎዛ ምስ ዘለንስኪ ብምዃን ኣብ ዝሃቦ ጋዜጣዊ መግለጺ፣ እቲ ፍጻመ ኣብ መንጎ ጎረቤት ሃገራት ዘሎ ምትእስሳር ዘረጋግጽ ምዃኑ፣ ክልቲአን ሃገራት ዘሎ ምትእስሳር ዘረጋግጽ ምዃኑ ተዛሪቡ። ዘለንስኪ ኣብ 2019 ፕሬዚደንት ኮይኑ ናብ ስልጣን ድሕሪ ምምጽኡ ንፈለማ እዋን እዩ ናብ ደቡብ ኣፍሪቃ ወግዓዊ ምብጻሕ ዘካይድ ዘሎ። እቲ ኣብ 2022 ዝተኣወጀ ወራር ሩስያ ምኹናን ዝኣበየት ስትራቴጂካዊ ኣገዳስነት ዘለዋ ኣፍሪቃዊት ሃገር ምብጽሑ ንኪየቭ ዓብዩ ዲፕሎማስያዊ መኽሰብ ከም ዝኾነ እዩ ዝግለጽ። ፖሊሲ ጉዳያት ወጻኢ ዩክሬን እቲ ኣህጉር ዕሽሽ ኢልዋ ከም ዝጸንሐን ኣብ ዝሓለፈ 3 ዓመታት ግን ኣብ ኣፍሪካ ዝነበራ 10 ኤምባሲታት ናብ 20 ክብ ክብል ብምግባር ዝምድናታት ተስፍሕ ከም ዘላ እዩ ዝግለጽ። ብኻሊእ ዜናና ድማ፣ ኣብ ደቡባዊ ምዕራብ ገማግም ቀይሕ ባሕሪ እትርከብ ሃገር ኤርትራ ብሓደ ናይቲ ናይ ዓለም ስትራቴጂካውን ኣገዳስነትን ዝኾነ ዞባ ከም ወሳኒት ተሳታፊት ኮይና ጸኒሓ እያ። ኣብቲ ናይ ስዑድ ዓረብ ትመርሖ ናይ ቀይሕ ባሕሪ ጉባኤ ማለት ኣካል ናይቲ ጸጥታ ቀይሕ ባሕሪ ንምውሓስ ዝብል እማመ ሸሞንተ ሃገራት ቀይሕ ባሕሪ ዘቖምኦ ጉጅለ እውን እያ። ተንተንቲ ከም ዝሕብርዎ፣ እዚ ወታደራዊ ኪዳን ንልኣላውነት ግዝኣታዊ ሓድነት ናይ ካልኦት ሃገራት ኣብ ትሕቲ ጽላል ናይ ምክልኻል ውዕል ዘካተተ ጉጅለ ኮይኑ፣ እዚ ድማ ንኤርትራ ዘስግእ ዝኾነ ይኹን ተኽእሎታት ወይ ድማ ስግኣት፣ ብፍላይ ከዓ ምስ ወደብ ዓሰብ ዝተኣሳሰር ምስ ዝመጻ ከም ቀጥታዊ ስግኣት ማለት ቀይሕ ባሕሪ ተተሓሒዙ ናይዚ ሕብረት ኣባል ሃገራት ልፍንታዊ ናይ ምክልኻል ስጉምቲ ክወስዳ ዘግድድ ማለት እዩ። እዚ ማለት ኤርትራ ብተዘዋዋሪ ኮነ ብቐጥታ፣ ብፈለማይ ከዓ ናብ ወደብ ዓሰብ ዝዓለመ መጥቃዕቲ ምስ ዝፍጸም፣ እዘን ሃገራት ስዑዲ ዓረብን ግብጺ ዝርከብኦ ልፍንታዊ ሓይሊ ንኤርትራ ከም ኣባል ሃገር ብምሕሳብ፣ ማያት ቀይሕ ባሕሪ ብቐጥታ ይኹን ብተዘዋዋሪ ካብ ስግኣት ነጻ ንምግባር ኣድላዪ ሓበራዊ ወታደራዊ ስጉምቲ ክወስዳ ዘግድድ እዩ። በዚ መሰረት ኢትዮጵያ ካብ ቀረባ እዋናት ጀሚራ ኣንጻር ኤርትራ ብፍላይ ከዓ ናብ ወደብ ዓሰብ ዘቕንዐ ዘስምዖ ዘላ ፈኸራ መሰረት ብምግባር፣ እዚ ናይ ሸሞንተ ሃገራት ልፍንታዊ ሓይሊ ተሪር ግብረ መልሲ ክህብ ጀሚሩ ኣሎ። ብሒም ዝበለ ይተሓጎም እዩ ነገሩ። ከም ኣካል ናይዚ ስዑዲ ዓረብን ግብጽን ድሮ ወታደራዊ ሓይልን ምክልኻል ሰራዊትን ኤርትራ ዘድርዕ ስጉምታት ብምውሳድ፣ ንቁመና ሰራዊት ኤርትራ ዘደልድል ምንቅስቃሳት ይወስዳ ምህላወን እዩ ዝንገር። ብተወሳኺ ወደብ ዓሰብ ብሓገዝ ሓይሊ ኣየር ግብጺ ዝድገፍ፣ ስዑዲ ዓረብ ብዝመወለቶ ዘመናዊ ኣጽዋርን ነፈርቲ ውግእን ዘጠቓለለ ቅልጡፍ ደገፍ ሓይሊ ኣየር ዝህባ ልፍንታዊ ኣሃዱ ንኽምስረት ኣብ ሽብሽብ ምህላወን ዝገልጽ ጽንጽንታታት ከም ዘሎ እዩ ዝግለጽ። ዕላማ ናይዚ ከዓ ሸብሸብ ጸላኢ ናብ ዝተጠቐሰ ከባቢ ደፊኡ ክኣቱ እንተፈቲኑ፣ ምናልባት እውን ሓይሊ ኣየር ኢትዮጵያ ክፍንዎ ምስ ዝኽእል ናይ ነፈርቲ መጥቃዕቲ ከብርዕን እዩ። እዚ ከዓ ነቶም ሰራዊት ኢትዮጵያ ካብ ፍርሒ ዝተለዓለ ጠሓንቲ ስጋ ዝብል ቅጽል ዝተዋሃቦም ኲናት ዝዕንድሮም ኣሃዱታት መካናይዝድ ሰራዊት ኤርትራ፣ እቲ ኣብ መሬት ዝካየድ ናይ ኣጋር ሰራዊት ግጥም ክቆጻጸር ዝሕግዝ እዩ። ኪኖ ቀጥታዊ ወታደራዊ ግጥም ዝሓለፈ ግን፣ ኢትዮጵያ ነቲ ኲናት ምስ ትውልዖ ዝኸፍኣ ቁጠባዊ ሃስያ ከም ዝወርዳ እዩ ዝግለጽ። ጎንጺ ምስ ዝለዓል እቲ ኤርትራ ትርከቦም ናይ ሸሞንተ ሃገራት ቀይሕ ባሕሪ ወደብ ኣብ ልዕሊ ኢትዮጵያ እገዳ ምንቅስቃስ መርከብ ኣብ ቀይሕ ባሕሪ ዝኾነት ትኹን ነፋሪት ኢትዮጵያ ብክሊ ኣየር ናይዘን ሃገራት ናይዚ ወደብ ከይንቀሳቐሳ ምዕቓብ ክገብር እዩ። እዚ ከዓ ነቲ ትንፋስ መንግስቲ ኣዲስ ኣበባ ክበሃል ዝኽእል ብመትረብ ስዊዝ ዝሓልፋ ልዕሊ 90% ናይ ወጻኢ ንግዲ ዘካየደሉ መስመር ምሉእ ብምሉእ ከድስክሎ እዩ። እዚ ከዓ ነተን ብቁጠባዊ ናህሪ ዋጋታት ዝቐበል ልዑል መነባብሮን ትሳቐ ዘላ ሃገር ከም ዝበለ ዕጽዋን ክባን ምስ ዘጋጥማ ኣዝዩ ዕናዊ ውድቀት ከም ዘጋጥማ ርዱእ እዩ። ኣብ መንጎ እዚ እውን ናይ ኢትዮጵያ ውሽጣዊ ምፍርራስ ብልዝበት ዝዓቢ ዘሎ ኮይኑ፣ ከም ኣካል ናይዚ ቀዳማይ ሚኒስተር ኣብይ መሓመድ ዓሊ ናብ ኤርትራ ዝዓለመ ዘካይዶ ዘሎ ግጉይ ቀመርታት ስዒቡ፣ ኣብቲ ሃገር ዘለዉ ተናሓናሕቲ ሓይልታት ፋኖ ናይ ኣምሓራ ግንባር ናጽነት ኦሮሞን ህወሓትን ኣብ ትግራይ ዘወዓውዕዎ ጎንጺ ከም ኣካል ተጠቂሞም ኣንጻር እዚ ስርዓት ዘካይድዎ ወታደራዊ ስርሒት የድንፍዑ ከም ዘለዉ እዩ ዝግለጽ። ብተወሳኺ ምስዞም ናይ ዝሓለፈ እዋናት ተመክሮም ምስ ምግባር ኤርትራ ምስ ጎረባብቲ ሃገራት ግብጽን ሱዳንን ሶማልን ትሃንጾ ዘላ ዞባዊ ልፍንታዊ ምትሕብባር፣ እቲ ኣብቲ ዞባ ዝዘርግ ዘሎ ስርዓት ውድቀቱ ንምቅልጣፍ ነዞም ኣብ ኢትዮጵያ ዝርከቡ ዕጡቓት ሓይልታት ሓገዝ ኣፍደገ ክኸፍተሎም ከም ዝኽእል እዩ ዝግለጽ። እዚ ዝገርም ናይ ሃገራት ቀይሕ ባሕሪ ሕብረት ናይ ስርሒት ድልውነት ጸገማት ናይ ምፍታሕ ብቕዓቱ እቲ ኣብ ሃገረ ሱዳንን ሶማልን ዝተረኣየ ቅልውላው ብጋህዲ ምስኪሩ እዩ። ንኣብነት፣ ኣብ ወርሒ ጥሪ 2024 ኣብ መንጎ ኢትዮጵያን ኣካል ሃገር ሶማል ዝኾነት ሶማሊላንድ ዝተኸተመ ኣዝዩ ኣካታዕን ንልኣላውነት ግዝኣታዊ ሓድነት ዕላማ ይግህስ እዩ ዝብል ናይ ምርዳእ ምዝካር ስዒቡ፣ ኣባል ናይዚ ሕብረት ዝኾና ሃገራት ንሶማል ቅጽበታዊ ዝኾነ ናይ ጸጥታዊ ውሕስነት ብምሃብ ግብረ መልሲ ሂበን እየን። ምኽንያቱ ሃገራት ኤርትራን ስዑዲ ዓረብን ግብጽን ንወታደራዊ ዓቕሚ መቓድሾ ንምድንፋዕ ወታደራዊ ስልጠና ዘጠቓለለ ሓገዝ ናውቲ ኣጽዋር ክገብራ እየን ተራእየን። ብተመሳሳሊ ጉዳይ ሱዳን እውን እቲ ውድብ እቲ ብምሉእ ንጥፈታት ብኤምሬት ዓረብን መንግስቲ ኢትዮጵያን ዝድገፍ ብጀነራል ሓምዳን ዳጋሎ ዝምራሕ ሰራዊት ህጹጽ ወሃቢ ደገፍ ብቕሉዕ ክቃወም ክቃወምዎ እዮም ተራእዮም። እዚ ከም ኣብነት ዝጥቀስ ሓይሊ ኣየር ግብጺ ኣብ ኣዝዮም ኣገደስቲ ዝበሎም ናይ ወጻኢ ዕማማት ደብዳብ ነፈርቲ ብምክያድ ሓገዝ ክገብር እንከሎ፣ ኤርትራውያን ንሓይልታት ሰራዊት መንግስቲ ሱዳን ሓገዝ ናውቲ ኣጽዋርን ወታደራዊ ድጋፍን ኣበርክቶ ብምግባር ኣንፈት ኲናት ብምቕያር ሚዛን ሓይሊ ናብ ሓይልታት ሰራዊት ክምለስ ከም ዝገበረ ይዝከር። እዚ ከም ኣብነት ብምውሳድ እምበኣር ኣብይ መሓመድ ዓሊ ኢትዮጵያ ብጌጋ ስጉምቲ ምስ ትወስድ ዘጋጥማ ዕጫ ንምግማቱ ዘጸግም ኣይኮነን። ኤርትራ ዘለዋ ዕለታዊ ጸብለልታ ዲፕሎማስያዊ ሓይሊ ብምጥቃማ እቲ ዝውላዕ ኲናት ክሳብ ጫፍ ክትወስዶ ትኽእል እያ። እዚ ኸዓ እቲ ሕልሚ ቀትሪ ዝመስል ኢትዮጵያ ኣፍደገ ባሕሪ ዘለዋ ሃገር ክንገብራ ኢና ዝብል ቀመር ንኣብይ ኣሕመድ ንውድቀቱ ከም ዘቀላጥፎ እዩ ዝግለጽ። በዚ ኸዓ ኣብይ ኣሕመድ ንወደብ ዓሰብ ንምቁጽጻር ዝጻወቶ ቁማር ንኢትዮጵያ ብቁጠባ ንምድኻም ጥራይ ዘይኮነስ ንፖለቲካዊ ሃዋህው እውን ዘስግእ እዩ። ኣብ መወዳእታ እውን ውድብ ሕቡራት ሃገራት ቀይሕ ባሕሪ ኣብ ተፈጢሩ ዘሎ ናይ ኲናት ስግኣት ጣልቃ ክኣትዋ ድልውነተን ኣረጋጊጸን ምህላወንን ንኢትዮጵያ ውሽጣዊ ዘይምርግጋእን ግጭታትን ነቲ ኣብ ኣፍ ሞት በጺሑ ዘሎ ውድቀት መሪሕነት ብልጽግና ከቀላጥፎ እዩ። ታሪኻት ከም ዘረጋግጽዎ እውን ኣንጻር ኤርትራ ዝካየድ ወታደራዊ ወራራት ውግእ ደምን ስልጣንን እዩ። ብተመሳሳሊ ድማ ትማሊ ኣጽዋራት ግብጺ ኣብ ጅቡቲ ምርኣየን ንኣብይ መሓመድ ዓሊ ሻቕሎት ፈጢረን ይርከባ። ብኻሊእ ዜናና ድማ፣ ቀዳማይ ሚኒስትር ኣብይ መሓመድ ሕቶ ኣፍደገ ባሕሪ ንኢትዮጵያ ናይ ህልውና ጉዳይ እዩ ዝብል መርገጺ ሒዙ ካብ ዝጉስጉስ ንደሓር፣ ካብ ኤርትራን ጅቡትን ሶማልያን ተሪር ግብረ መልሲ ክሰምዕ ጸኒሑ ኣሎ። ግብጺ ብፍላይ ንክልቲኤን ሃገራት ኤርትራን ሶማልያን ክትተሓባበር ዝተረእየት ኮይና፣ ኣብ ዝሓለፈ ጥቅምቲ ካብ ኣስመራ ኣንጻር ኢትዮጵያ ዝቐንዐ ስሉሳዊ ኪዳን ክሳብ ምምስራት ዝበጽሓ ኮይነን፣ ኣብዚ እዋን ድማ እቲ ምስ ጉዳይ ዓብዪ ግድብ ህዳሴ ብምትእስሳር ምስ ኢትዮጵያ ኣብ ቀጻሊ ቁርቁስ ትርከብ ግብጺ፣ ኣብ ተመሳሳሊ ምስ ርእሰ ጉዳይ ምስ ጅቡቲ ዝተኣሳሰር ኮይኑ፣ ኣብ ሓደ ወሳኒ ስምምዕ ከም ዝበጽሓ ጸብጻባት ይሕብሩ። ግብጽን ጅቡትን ጉዳያት ምሕደራ ጸጥታን ቀይሕ ባሕርን ወሽመጥ ዓደንን ሓላፍነት ናይተን ምስ ባሕሪ ዝዳወባ ሃገራት ጥራይ ዘይኮነስ፣ ሓላፍነት ናይተን ምስ ባሕሪ ዝዳወባ ሃገራት ጥራይ ምዃኑ ተስማዕሚዐን ክብል ፕሬዚደንት ግብጺ ዓብደል ፈታሕ ኣልሲሲ ገሊጹ። ብረቡዕ 23 ሚያዝያ ናብ ጅቡቲ ዝገሸ ፕሬዚደንት ግብጺ ምስ ፕሬዚደንት እታ ሃገር እስማኤል ዑመር ገለ ተራኺቡ እዩ። ብዛዕባ እዘን ካልኦት ጎደናዊ ዛዕባታት ተዘትዩ። ፕሬዚደንት ጅቡቲ እስማኤል ክልቲኦም መራሕቲ ኣብ ዞባዊ ጉዳያት ከም ተዘራረቡ ዝሓበረ ኮይኑ፣ ጉዳይ ሶማልያን እዋናዊ ኩነታት ሱዳንን ከም ዝተላዕለ እውን ጠቒሱ። ፕሬዚደንት ጅቡቲ እተን ብዛዕባ ቀይሕ ባሕርን ወሽመጥ ኣደንን ዝርከብ መጻብቦ ባብ ኤል መንደብ ከም ተዘራረቡ እውን ኣፍሊጡ ኣሎ። እዚ ኣገዳሲ መስመር ኣብ ጅቡቲ፣ ኤርትራን የመንን ዝራኸበሉ ስትራቴጂካዊ ስፍራ ምዃኑ፣ ክልቲኦም ብዛዕባ ኩነታት ጸጥታ ወሽመጥ ዓረብ ከም ተዘራረቡ ይገልጽ። ፕሬዚደንት ጅቡቲ እስማኤል ብተወሳኺ ኣብ ኣገዳሲ ኣህጉራዊ ንግዲ መስመር ቀይሕ ባሕሪ፣ ነጻ ምንቅስቃስ ንግዲ ባሕሪ፣ ምትእስሳር ንምሕያል ኣብቲ ባሕሪ ንምርግጋእ ከም ተስማዕምዑ ኣፍሊጡ። ፕሬዚደንት ግብጺ ዓብደል ፈታሕ ኣልሲሲ ብወገኑ ኣብ ዘስምዖ መደረ፣ ኣብ ወሰን ኣህጉራዊ ንግዲ መሰረት ንጸጥታዊ ነጻነት ምንቅስቃስን ዘስግእ ይኹን ጸገምን ብሓባር ንምቅላስ ደጊመ የረጋግጽ ክብል ምስ ፕሬዚደንት ጅቡቲ ብዝበጽሕዎ ናይ ስምምዕ ነጥብታት ኣጉሊሑ። ብተወሳኺ ምስ ፕሬዚደንት ጅቡቲ ኣብ ስምምዕ በጺሕና ዝበሎ ጉዳይ ምሕደራ ቀይሕ ባሕርን ወሽመጥ ኣደንን ዝምልከት እዩ። ግብጺ ንጉዳይ ምሕደራ ቀይሕ ባሕሪ ሓላፍነት ናይተን ምስቲ ማይ ዝዳወባ ሃገራት ኮይኑ ክግደፍ ኣለዎ ክብል ገሊጹ። እዚ መርገጺ እዚ ቀዳማይ ሚኒስተር ኣብይ መሓመድ ሕቶ ኣፍደገ ባሕሪ ጉዳይ ህልውና ገይሩ ብተደጋጋሚ ምልዓሉን እታ ሃገር ኣብ ቀይሕ ባሕሪ ተገዳስነት ምሕዳራን ምስ ቀይሕ ባሕሪ ካብ ዝዳወባ ሃገራት ቀርኒ ኣፍሪቃ ተሪር ግብረ መልሲ ኣስዒቡ እዩ። ኢትዮጵያ ኣብ ቀይሕ ባሕሪ ዘለዋ ተገዳስነት ብፍላይ ኣብ መንጎ ኢትዮጵያን ኤርትራን ዝፈጥሮ ናብ ቀጥታዊ ኲናት ከየምርሕ ንብዙሓት ስግኣት ፈጢሩ ይርከብ። ኣብ ልዕሊ እቲ ክዛዘም ቀሪቡ ዘሎ ግድብ ህዳሴ ኢትዮጵያ ንዓመታት ተቓውሞኣ ክተስምዕ ዝጸንሐት ግብጺ ምስ ሃገራት እቲ ዞባ ተጸንቢራ ኢትዮጵያ ኣብ ቀይሕ ባሕሪ ዘለዋ ሕዱር ድልየት ክትገትእ ትንቀሳቐስ ኣላ። ሚኒስተር ጉዳያት ወጻኢ ሶማልያ ኣብ ታሕሳስ ናብ ግብጺ ዑደት ኣብ ዝገበረሉ እዋን እዚ መርገጺ ግብጺ ከም ዝተቓልሐ እዩ ዝግለጽ። ከምኡ እውን ኣብ ዝሓለፈ መጋቢት ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ናብ ግብጺ ብምኻድ ምስ ፕሬዚደንት ኣልሲሲ ኣብ ዝተራኸበሉ እዋን ምሕደራን ድሕነትን ቀይሕ ባሕሪ ሓላፍነት ጎረባብቲ ሃገራት ምዃኑ ኣብ ስምምዕ ምብጽሖም ዝዝከር እዩ። ኢትዮጵያ ምስ ሶማልያ ከም ናይ ገዛእ ርእሳ ግዝኣታት ትቖጽራ ርእሰ ምሕደራ ዝኣወጀት ሶማሊላንድ ኣብ ጥሪ 2024 ውዕል ምፍርራሞም ወደብ ባሕሪ ንምርካብ ፈቲና ምንባራ ዝዝከር እዩ። እቲ ምስ ሶማሊላንድ ዝተገበረ ስምምዕ ኢትዮጵያ መደበር ሓይሊ ባሕርን ወደብን ክትረክብ ዘኽእል ከም ዝነበረ እዩ ዝንገር። እንተኾነ ቱርክን ኢትዮጵያን ሶማልን ብምትዕራቕ እቲ ወጥሪ ኣስዒቡ ዝነበረ ውዕል ኣብ ግብሪ ከይወዓለ ከም ዝቕህም ኮይኑ ኣሎ። ብኻሊእ ዜናና ድማ፣ ፕሬዚደንት ኣሜሪካ ዶናልድ ትራምፕ ሩስያ ኣብ ልዕሊ ዩክሬን ዝፈጸመቶ ቀታሊ መጥቃዕቲ ዘየሐጎሶ ምዃኑ ፕሬዚደንት ቭላድሚር ፑቲን ደው ከብል ከም ዘለዎ ገሊጹ። ኣብ ልዕሊ ሩስያ ስጉምቲ ክውሰድ ይኽእል ዶ ንዝብል ግን ኣየነጸረን። ብሓሙስ ለይቲ ኣብ ልዕሊ ርእሰ ከተማ ዩክሬን ብዝተፈጸመ መጥቃዕቲ ብውሑዱ 12 ሰባት ክሞቱ እንከለዉ፣ ካልኦት ዓሰርተታት ድማ ቆሲሎም። እቲ መጥቃዕቲ ኪየቭ ድሕሪ እቲ ዝሓለፈ ወርሒ ሓምለ ዝተፈጸማ ካሊእ ቀታሊ መጥቃዕቲ ኮይኑ ኣሎ። ትራምፕ ኣብ ዩክሬን ንዝካየድ ዘሎ ኲናት ንምቁራጽ ንክልቲኦም ወገናት ብዙሕ ጸቕጢ ይገብር ምህላዉ ይሕበር። እቲ ፕሬዚደንት ምቁራጽ ኲናት ሩስያን ዩክሬንን ብቕልጡፍ ክፍጸም ከም ዝኽእል ብከም ኣካል ናይቲ ዘካየዶ ዝነበረ ጎስጓስ መረጻ ይገልጾ ምንባሩ ይዝከር። ዛጊድ ግን ክሳብ ሕጂ ዝተጨበጠ ነገር የለን። ኣብ ልዕሊ ፕሬዚደንት ሩስያ ቭላድሚር ፑቲን ሳሕቲ ኣብ ዝርከቦ ነቐፌታ ከዓ ባዕሉ ዝውንኖ ትሩዝ ዝበሃል ማሕበራዊ መራኸቢ ኣድላዪ ኣይኮነን፣ ኣዝዩ ሕማቕ ግዜ፣ ቭላድሚር ፑቲን ደው ከብል ጽሒፉ። እዚ መጥቃዕቲ ዩክሬን ቭላድሚር ዘለንስኪ እቲ ሩስያ ወራር ናብ ግዝኣታ ዝሓወሰቶ መሬት ከም ኣካል ስምምዕ ሰላም ቅቡል ክገብሮ ጸቕጢ እናሓየለ ኣብ ዝኸደሉ ዘሎ እዋን እዩ ተፈጺሙ። ትራምፕ ብሓሙስ ኣብ ገድኡ ቀዳማይ ሚኒስተር ኖርወይ ኣብ ዋይት ሃውስ ኣብ ዝተረኣየሉ እዋን ንዝኾነ ሰብ ተኣዛዝነት ከም ዘይብሉ እኳ ደኣ ህይወት ንምድሓን ጥራሕ ከም ከም ዘይግደስ ገሊጹ። ትራምፕ ብተግባር ፑቲን ሕርቃን ከም ዝተሰምዖ እውን ብምእማን፣ ውዕል እንትፍጽሙ ንምርኣይ ንሓደ ሰሙን ከም ዝጽበን እቲ ደብዳብ ቦምባታት ከይተዛዘሙ ግን ነገራት ከም ዝፍጸሙ እዩ ገሊጹ። ብኻሊእ ዜናና ድማ፣ ኣብ ወሽመጥ ጋዛ ኣንጻር ጉጅለ ሓማስ ዝካየድ ተቓውሞታት ይሕይል ኣሎ። ሕሰምን ጸበባን ዝኸበቦም ነበርቲ፣ ነታ ብኲናት ዝማሰነት ቃዛ ንምምሕዳር ሓማስ ብቕሉዕ ክቃወምዎ ጀሚሮም ኣለዉ። ብዙሓት ብማሕበራዊ መራኸብታቶም ዝገብርዎ ዘለዉ ጎስጓሳት፣ እቲ ጠንቂ ምውላዕ ናይዚ ሓድሽ ግጭት ዝኾነ ሓማስ ካብቲ ወሽመጥ ክወጽእ ይጠልቡ ኣለዉ። እንተኾነ ግን እቲ ጉጅለ ኣብ ልዕሊኣቶም ዝቃወምዎ ናይ ሞት መቕጻዕቲ ከይተረፈ ይወስድ ከም ዘሎ ጸብጻባት ይሕብሩ። መራሒ ውድብን ፍታሕን ፕሬዚደንት ምምሕዳር ፍልስጤም ዝኾነ መሓመድ ዓባስ ትማሊ ኣብ ዝሃቦ ቁጥዐ ዝሓወሰ መግለጺ፣ ንህዝቢ ቃዛ ንምድሓን ሓማስ ግዳያት ጅሆ ክፈትሕን ዕጥቅን ምምሕዳርን እታ ወሽመጥ ቃዛ ንመንግስቲ ከርክብን ጠሊቡ ነይሩ። ብኻሊእ ዜናና ድማ፣ ሰፊሕ ሰላማዊ ሰልፊ የቐንየልና ኤርትራ፣ ኣብ ግዜ ሽግርና እቲ እንኮ ሃገር ኣብ ጎንና ብምዃን ንህዝብና ዝረድአት እያ፣ ክብሪ ይግባኣ ብምባል ሎሚ ኣብ ሰፋሕቲ ከባብታት ምብራቕ ሱዳን ይካየድ ኣሎ። ብተወሳኺ ድማ ጅቡቲ ምስ ኤርትራ ንፕሬዚደንት ግብጺ ዓብደል ፈታሕ ኣልሲሲ ምስ ኤርትራ ክዕረቕ ከም ዘለዎ እዩ ገሊጹሉ ዘሎ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላምና ትመነና። በብዘለኹሞ ሰላም ንዓኹም ይኹን። ሰላም።